ደጊምና ሰላም፣ ከመይ ትሓድሩ ዝኸበርኩም ሰማዕትና? ንሎሚ ረቡዕ 12 ታሕሳስ ንግሆ ዝተዳለወ ዕለታዊ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ዜና ዘስማዓኩም ናጽነት በርሄ። ብመጀመርታ ኣርእስታቱ። ምምሕዳር ንኡስ ዞባ ከረን ዓመታዊ ገምጋም ስርሑ ኣካይዱ። ሃገራዊ ማሕበር ዓይነ ስውራን ኤርትራ መነባብሮ ኣባላቱ ንምውሓስ ይሰርሕ ከም ዘሎ ገሊጹ። ነበርቲ ቡያ ሕጽረት ቀረብ ዝስተ ማይ ፍታሕ ክናደየሉ ሓቲቶም። ኤውሮጳ ሕብረት ምስ ኢራን ኣብ ዘካይዶ ንግዲ ናይ ባዕሉ ባጤራ ክጥቀም ምዃኑ ሓቢሩ። ኩምራታት በረድ ኣንታርክቲካ ብልዑል ናህሪ ይመክኽ ከም ዘሎ ተገሊጹ። ዝርዝር ዜና። ምምሕዳር ንኡስ ዞባ ከረን ኣብ 2018 ናይ ዘካየዶ ኩለንተናዊ ንጥፈታት ዝግምግም ርክብ ብ7 ታሕሳስ ኣብ ከተማ ከረን ኣካይዱ። ኣብቲ ኣጋጣሚ ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት ኣብ ዘቕረቦ ጸብጻብ፣ ኣብ ዝሓለፈ ዓመት ኣብ ማእቶታዊ ንጥፈታት ከምኡውን ምጽጋንን ምጽራግን ብውሕጅ ዝተበላሸዉ ዓበይቲ ጎደናታት ዕዉት ስራሕ ከም ዝተሰላሰሉ ብምሕባር፣ ምሕያል መስርሕ ትምህርቲ፣ ምክትታል ትካላት ወሃብቲ ኣገልግሎትን ዕዳጋታትን፣ ምዕቃብ ጽሬት ከተማን ምእካብ ግብሪ ኣባይትን ጥሪትን ኣብዚ ዓመት ዝተዓሙ ንጥፈታት ምንባሮም ጠቒሱ፣ ህዝቢ ንዘርኣዮ ተሳትፎ ንኢዱ። ኣብቲ ዝተሰላሰለ ኣድማዒ ማእቶታዊ ንጥፈታት ልዕሊ 30,000 ኩቢክ ሜተር ከትርታት፣ 45 ኪሎ ሜተር ዛላታት ክስራሕ እንከሎ፣ 34,000 ፈልስታት ዒቃ፣ ቀንጠብ፣ ንፋሻ፣ ጋባ፣ ሕሞርን ካልእን ከም ተተኽሉ ተሓቢሩ። ብዘይካዚ ኣብቲ ገምጋም ጽርግያ ዋሊኩን ጽርግያ ከረን ኣፍዓበትን ከም ተጸገነ፣ ተበላሹ ዝጸንሐ መስመር ማይታ ከተማ ከም ተጻረየ፣ ኣብ ሽናራ መሬት ጤሳ ክዕደል እንከሎ፣ ኣብ ዓድታት ጋምቢን ትሪሪን ድማ ርእሰ ውጥን ተዳልዩ ንክዕደል ኣብ ምጽራይ ከም ዝርከብ ብምሕባር፣ ርእሰ ውጥን ከተማ ከረን በብደረጅኡ ንምምሕያሽ ከም ተጀመረ፣ ምጽጋን ጎደናታት ከተማ ከረንን ምህናጽ መናድቕ መከላኸሊ ውሕጅን ፍግረ መሬትን ኣብ ኣድላይ ቦታታት ድማ ናይ መጻኢ መደባት ምዃኖም ተገሊጹ። ተሳተፍቲ ብግደኦም ካብ መኣዲ ትምህርቲ በኺሮም ኣብ ዝተፈላለዩ ናይ ሸቐጥ ንጥፈታት ተዋፊሮም ዘለዉ ትሕቲ ዕድመ ቆልዑ ኣቓልቦ ክወሃቦም፣ መሃይምነት ዘየጥፍኣ ኣዴታት ክመሃራ፣ ናይ ኣገልግሎት ማይ መኽፈሊ ወረቐት ኣብ ግዜኡ ክዕደል፣ ትሕቲ ባይታ ማይ ሩባ ዓንሰባ ንምህብታም ዲጋ ክስራሕ ዝብል ለበዋታት ኣቕሪቦም። ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት ኣብ መወዳእታ፣ ተረኺቡ ዘሎ ናይ ሰላም ሃዋህው ንዝያዳ ስራሕ ስለ ዝዕድም፣ ህዝቢ ከም ወትሩ ውዳቤኡ ኣሐይሉ ኣብ ልምዓታዊ መደባት ተሳታፊኡ ከበርኽ ኣዘኻኺሩ። ሃገራዊ ማሕበር ዓይነ ስውራን ኤርትራ መነባብሮ ኣባላቱ ንምውሓስ ይሰርሕ ከም ዘሎ ብ8 ታሕሳስ ውሑስ መነባብሮ ስድራ ቤታት ዓይነ ስውራን ምርግጋጽ ኣብ ትሕቲ ዝብል ቴማ ምስ ኣባላቱ ኣብ ዘቃንዖ ርክብ ገሊጹ። ኣብቲ ወኪል ኤውሮጳ ሕብረት፣ ወከልቲ መሻርኽቲ ኣካላት፣ ኣባላት ማሕበርን ስድራ ዓይነ ስውራንን ዝተረኽብሉ ኣጋጣሚ፣ ኣማኻሪ ሃገራዊ ማሕበር ዓይነ ስውራን ኤርትራ ኣቶ ገብረመስቀል ፍስሃየ፣ እቲ ማሕበር መነባብሮ ዓይነ ስውራን ንምምሕያሽ ምስ መሻርኽቲ ብምትሕባር ዝተፈላለዩ ፕሮጀክትታት ከበግስ ከም ዝጸንሐ ጠቒሱ፣ ጽጹይ መጽናዕቲ ብምግባርን ኩነታትን ዓቕምን ዓይነ ስውራን ብምግምጋምን ኣብ 2019 ምርግጋጽ ውሑስ መነባብሮ ዓይነ ስውራን ብዝብል ፕሮጀክት ን100 ኣባላቱ ምጥያስ መደብ ተታሒዙ ከም ዘሎ ሓቢሩ። ሓላፊ ምምሕዳር ማሕበር ዓይነ ስውራን ኤርትራ መምህር ጉርጃ ተስፋስላሰ ብወገኑ፣ እቲ ማሕበር ጸገማት ኣባላቱ ንምቅላል ምስ መንግስትን መሻርኽቲ ኣካላትን ብምዃን ዘካየዶ ንጥፈታት ዝምስገን ውጽኢት ከም ዝርከቦ ብምግላጽ፣ ብቐጻሊ ብዝተገብረ ጎስጓሳት ኣብ ልዕሊ ዑረት ዝነበረ ድሑር ኣተሓሳስባ ተወጊዱ፣ ስድራ ቤታት ዓይነ ስውራን ደቆም ናብ መኣዲ ትምህርቲ ክሰዱ ከም ዝበቕዑ፣ ከም ውጽኢቱ ድማ ብርክት ዝበሉ ዓይነ ስውራን ኣብ ዝለዓለ ደረጃ ትምህርቲ ይበጽሑን ብዝተፈላለየ ሞያታት ክምረቑ ከም ዝኸኣሉን ኣነጺሩ። ኣብ መወዳእታ ተሳተፍቲ፣ ሕብረተሰብ ንቕሓቱ በሪኹ ኣብ ልዕሊ ዓይነ ስውራን ዝግባእ ክብርን ሓገዝን ይገብር ምህላዉ ጠቒሶም፣ ንዓይነ ስውራን ንምሕጋዝ ዝብገስ ፕሮጀክትታት ካብ ብውልቂ ብጉጅለ ክኸውን ዝብልን ካልእን ርእይቶታት ኣቕሪቦም። ሃገራዊ ማሕበር ዓይነ ስውራን ኤርትራ ኣብ 1996 ዝተመስረተ ዘይመንግስታዊ ማሕበር እዩ። ነበርቲ ምምሕዳር ከባቢ ቡያ ንኡስ ዞባ ገልዓሎ ኣብ ከባቢኦም ዘሎ ፕሮጀክት ቀረብ ማይ ብምብልሻዉ ኣጋጢምዎም ዘሎ ዋሕዲ ጽሩይ ማይ ፍታሕ ክናደየሉ ሓቲቶም። እቶም ነበርቲ ንኤሪና ኣብ ዝሃብዎ ሓበሬታ፣ ካብተን ክልተ ብጸሓያዊ ጸዓት ዝሰርሓ ነቑጣታት ሓንቲ ብምብልሻዋ መነባብሮኦም ብኣሉታ ተጸልዩ ከም ዘሎ ሓቢሮም። ኣጋጢሙ ብዘሎ ጸገም ኣብዚ እዋን ልዕሊ 15 ኪሎ ሜተር ተጓዒዞም ጽሬቱ ዘይተሓለወ ማይ ይሰትዩ ስለ ዘለዉ ቅልጡፍ ፍታሕ ክናደየሉ ገሊጾም። ምምሕዳር ከባቢ ቡያ ብሕርሻን መጓሰን ዝናበሩ ልዕሊ 5,000 ነበርቲ ኣለውዋ። እዚ ድምጺ ሓፋሽ ኤርትራ እዩ። ኤውሮጳዊ ሕብረት ምስ ኢራን ኣብ ዘካየዶ ንግዳዊ ምልውዋጥ ኣብ ቀረባ መጻኢ ናይ ባዕሉ ባጤራ ከተኣታቱ ምዃኑ ሓቢሩ። ኢራንን እቲ ሕብረትን ተጠቃምነት ባጤራ ዶላር ኣሜሪካ ብምቁራጽ ናይ ገዛእ ርእሶም ባጤራ ከተኣታትዉ ኣብ ዝሓለፈ እዋን ከም ዝኣመሙ ጸብጻባት የረድኡ። ሓላፊት ወጻኢ ጉዳያት ኤውሮጳዊ ሕብረት ፈደሪካ ሞገሪኒ ብ10 ታሕሳስ ኣብ ዝሃበቶ መግለጺ፣ መስርሕ ናይቲ ካብ ባጤራ ዶላር ኣሜሪካ ወጻኢ ዝካየድ ክልተኣዊ ንግዳዊ ምልውዋጥ ቅድሚ ምዝዛም 2018 ክውዳእ ምዃኑ ኣረዲኣ። እቲ ስጉምቲ ብሰንኪ እገዳ ኣሜሪካ ኣብ ልዕሊ ኢራንን ትካላት እቲ ሕብረትን ክወርድ ዝኽእል ቁጠባዊ ክሳራታት ኣብ ምግታእ እወታዊ ተራ ከም ዝህልዎ ፈደሪካ ሞገሪኒ ብተወሳኺ ሓቢራ። ኤውሮጳ ሕብረት ነቲ ኣብ መንጎ ክልቲኦም ዝካየድ ንግዳዊ ምልውዋጥ ውሑስ ንምግባሩ ብዕቱብ ይሰርሕ ከም ዘሎ እያ ኢራን ክትወቅስ ጸኒሓ። ንኒክለሳዊ ስምምዕ ኢራን ብዝምልከት ካብ ዝተበጽሐ ስምምዕ ዝሰሓበት ኣሜሪካ፣ ኣብ ልዕሊ ኢራን ተደጋጋሚ እገዳታት ተጽንዕ ከም ዘላ ይፍለጥ። እቲ እገዳ ነተን ኣብ ኢራን ዘለዋ ኩባንያታት ኤውሮጳዊ ሕብረት ኣብ ክሳራ ከእትወን ከም ዝኽእል ዝእምቱ ጸብጻባት፣ ኣባል ሃገራት ኤውሮጳ ሕብረት ነቲ ክሳራ ንምግታእ ክጽዕራ ምጽንሐን የረድኡ። ኣብ ምብራቓዊ ሸነኽ ኣንታርክቲካ ዝርከብ ኩምራታት በረድ ብሰንኪ ክሊማዊ ለውጢ ብልዑል ናህሪ ክመክኽ ከም ዝጀመረ ጸብጻባት ማእከል ምርምር ጠፈር ኣሜሪካ ናሳ ሓቢሮም። መጠን ምከት ናይቲ ኩምራታት ካብ ናይ 2008 ብ3 ሚእታዊት ከም ዝወሰኸ ዝሕብሩ እቶም ጸብጻባት፣ ኣብ ዝመጽእ ቀረባ ዓመታት ብዕጽፊ ከይዛይድ ስግኣቶም ገሊጾም። ክሊማዊ ለውጢ ንምግታእ ቅልጡፍ ስጉምቲ ምስ ዘይውሰድ፣ ብሰንኪ እቲ ምከት መጠን ምልኣት ባሕሪ ክውስኽ ከም ዝኽእል ብኣግኡ ተኣሚቱ ኣሎ። ኣብ ኣንታርክቲካ ጥራይ ዘይኮነ፣ ኣብ ካልእ ከባቢታት ዓለም ዝርከብ ኩምራታት በረድ እውን ብተመሳሳሊ ይመክኽ ከም ዘሎ ጸብጻባት ኣከባቢ የረድኡ። እቲ ተርእዮ ዘስዓቦ ምልኣተ ማያዊ ኣካላት ኣብ ገማግም ባሕርታት ዝተደኮና ከተማታት ሓደጋ ምጥሓል ከንጸላልወን ከም ዝኽእል ይእመት። ኣሉታዊ ሳዕቤናት ክሊማዊ ለውጢ ልዕሊ ዝኾነ ካልእ እዋን እናዓበየ ይመጽእ ከም ዘሎ ክኢላታት ኣከባቢ ከጠንቅቑ ጸኒሖም እዮም። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ምምሕዳር ንኡስ ዞባ ከረን ዓመታዊ ገምጋም ስርሑ ኣካይዱ። ሃገራዊ ማሕበር ዓይነ ስውራን ኤርትራ መነባብሮ ኣባላቱ ንምውሓስ ይሰርሕ ከም ዘሎ ገሊጹ። ነበርቲ ቡያ ሕጽረት ቀረብ ዝስተ ማይ ፍታሕ ክናደየሉ ሓቲቶም። ኤውሮጳ ሕብረት ምስ ኢራን ኣብ ዘካየዶ ንግዲ ናይ ባዕሉ ባጤራ ክጥቀም ምዃኑ ሓቢሩ። ኩምራታት በረድ ኣንታርክቲካ ብልዑል ናህሪ ይመክኽ ከም ዘሎ ተገሊጹ። ዜና ኣብዚ ይፍጸም።